ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ ኢትዮጵያን ሶማልያን ዝግበር ዘሎ ዝርርብ ሕጂ እውን ፍረ ከም ዘይተረኽቦ ምግላጹ፣ ህወሓት ስሩዕ መበል 14 ጉባኤኡ ምጅማሩን ገጢምዎ ዘሎ ናይ መንግስቲ ፈደራልን ቦርድ ምርጫ ኢትዮጵያን ተቓውሞታት፣ ኤርትራ ካብ ሩስያ ብርክት ዝበለ ኣጽዋራት ክትገዝእ ድልየት ምርኣያ ምሕባሩን፣ ኣብ ኢትዮጵያ ንድሕነቶም ዝሰግኡ ሱዳናውያን ናብ ሃገሮም ይምለሱ ምህላውን ካልእን ዘጠቓለለ ክኸውን እዩ። እዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ነቲ ኣብ መንጎ ኢትዮጵያን ሶማልን ተፈጢሩ ዘሎ ወጥሪ ከተሃዳድእ እየ ዝብል ተስፋ ተነቢሩሉ ዝጸንሐ ብመንጎኝነት ቱርኪ ኣብ ርእሰ ከተማ እታ ሃገር ኣንቃራ ዝካየድ ዝርርባት ሚኒስተራት ወጻኢ ኢትዮጵያን ሶማልን ሕጂ እውን ዘይከምቲ ትጽቢት ዝተገብረሉ ከምቲ ቀዳማይ ዘተ ብኣካል ዘይኮነ ብተዘዋዋሪ መንገዲ ይካየድ ምህላዉ ተፈሊጡ። እዚ ድማ ክልቲኦም ሚኒስተራት ወጻኢ ማለት ናይ ሶማልን ናይ ኢትዮጵያን ብኣካል ዘይኮኑ ብመንገዲ ቱርኪ ገይሮም እዮም ዝዛተዩ ዘለዉ። ብመሰረት ወጺኡ ዘሎ ሓበሬታ ድማ ብዕድመ ቱርኪ ናብ ቱርኪ ዝኸዱ ሚኒስተር ወጻኢ ጉዳያት ኢትዮጵያ ኣምባሳደር ታየ ኣጽቀስላሰን ሚኒስተር ጉዳያት ወጻእን ኣህጉራዊ ምትሕብባርን ሶማል ኣሕመድ ሙዓልምን ትማሊ ሰኑይ ዝርርባት ከም ዝጀመሩ፣ እቲ ዝርርብ ግን ቀጥታ ብዘይኮነ መንገዲ ተሓቢሩ። ነዚ ዝርርብ ኣመልኪቶም ዲፕሎማስያዊ ርክባት ዘለዎም ምንጭታት ይሕብርዎ ከም ዘለዉ ግን እቲ ዝርርብ ከምቲ ዝተሓስበ ከም ዘይስጉም ዘሎን ኢትዮጵያን ሶማልን ድማ ኣብ ዘሰማምዕ ነጥቢ ክመጻ ከም ዘይከኣላ ተገሊጹ ኣሎ። ትማሊ ሰኑይ ሚኒስተር ወጻኢ ጉዳያት ቱርኪ ሃካን ፊዳን ምስ ክልቲኦም ማለት ናይ ኢትዮጵያን ሶማልን ሚኒስተራት ወጻኢ ተራኺቡ ድሕሪ ምዝርራቡ ፍልልያቶም ንምጽባብ ጻዕሪ እኳ እንተገበረ ከምቲ ዝድለ ከም ዘይሰመረሉ ግን ይሕበር ኣሎ። ብመሰረት ተዘርጊሑ ዘሎ ሓበሬታታት ድማ እዘን ክልተ ሃገራት ቀንዲ ዘየሰማምዐን ዘሎ ኢትዮጵያ ምስ ሶማሊላንድ ዝፈረመቶ ናይ ምርድዳእ ሰነድ ክትስርዞ ትደሊ ዘይምዃና፣ ሶማል ብወገና ኢትዮጵያ ምስ ሶማሊላንድ ዘለዋ ምርድዳእ ከይሰረዘት ኣፍደገ ባሕሪ ንኢትዮጵያ ከተፍቅደላ ዘይትደሊ ብምዃና ምዃኑ ይግለጽ ኣሎ። ነዚ ኣመልኪቶም እዞም ዲፕሎማስያዊ ርክባት ዘለዎም ምንጭታት ሓቢሮሞ ከም ዘለዉ፣ ኢትዮጵያ ንሓሳብ ሶማል ተቐቢላ ንልኡላዊ ሓድነት ሶማል እንተደጊፋ ኣፍደገ ባሕሪ ክትወሃብ ትኽእል እኳ እንተኾነት፣ በንጻሩ ግን ሶማሊላንድ ኢትዮጵያ ከም ሃገር ኣፍልጦ ዘይትህባ እንድሕር ኮይና እቲ ስምምዕ ክትስርዞ ስለ እትኽእል ኢትዮጵያ ምስ ሶማል ከም ዘይተሰማምዐት፣ ሶማል ድማ ብግዲኣ እቲ ምስ ሶማሊላንድ ዝተገብረ ስምምዕ ከይተሰረዘ ልኡላዊ ሓድነታ ኣይክበርን እዩ ዝብል እምነት ብምሓዛ ንኢትዮጵያ ንዕኡ ከይሰረዘት ኣፍደገ ባሕሪ ኣየፍቅድን እያ ትብል ዘላ። እዞም መሰረታውያን ነገራት ድማ ነዘን ክልተ ሃገራት ከቀራርብ ብዘይምኽኣሉ፣ እዚ ሕጂ ኣብ ቱርኪ ዝካየድ ዘሎ ካልኣይ ዙርያ ዝርርበን እውን ዳርጋ ብዘይ ፍረ እዩ ዝውዳእ መሲሉ ዘሎ ዝብል ትንታነታት ይወሃበሉ ኣሎ። እዚ ከምዚ ኢሉ እንከሎ ድማ ኢትዮጵያ ምስታ ብዓለም ደረጃ ከም ሃገር ኣፍልጦ ዘይብላን ካብ ሶማል ተፈልያ ብርእሰ ምምሕዳር እትመሓደር ሶማሊላንድ ዘለዋ ርክባት ኣብ ትዕምቆሉ ዘላ ግዜ 200 ተምሃሮ ናይ ሶማሊላንድ ናጻ ናይ ማህደረ ትምህርቲ ወይ ስኮላርሽፕ ዕድል ሂባ ከም ዘላ ኣፍሊጣ። ብመሰረት ወጺኡ ዘሎ ሓበሬታ ድማ እዞም ማህደረ ትምህርቲ ወይ ስኮላርሽፕ ረኺቦም ዘለዉ 200 ዝበጽሑ ናይ ሶማሊላንድ ተምሃሮ፣ እቶም 100 ተምሃሮ ናይ ቀዳማይ ዲግሪ ትምህርቶም ክዛዝሙ ኮይኖም፣ 92 ተምሃሮ ናይ ማስተር፣ ሸሞንተ ድማ ናይ PhD ደረጃ ትምህርቶም ኣብ ኢትዮጵያ ክቕጽሉ እዮም። እቶም ኣብዚ ማህደረ ትምህርቲ ወይ ስኮላርሽፕ ዝሳተፉ ናይ ሶማሊላንድ ተምሃሮ ብመሰረት ኢትዮጵያ ኣቕሪባቶ ዘላ ቅድመ ኩነት ልዑል ደረጃታት ነጥቢ ናይ ትምህርቲ ዘለዎም ክኾኑ ከም ዘለዎም እውን ተሓቢሩ ኣሎ። ኣብ ትግራይ እቲ ኣብ ውሽጢ መሪሕነቱ ቅልውላው ኣጋጢምዎ ዘሎ ውድብ ህወሓት ሎሚ ድሕሪ ቀትሪ መበል 14 ስሩዕ ጉባኤኡ ክጅምር ምዃኑ ይግለጽ ኣብ ዘለወሉ እዋን፣ ቦርድ ምርጫ ኢትዮጵያ ነቲ ጉባኤ ናይ ህወሓት ኣፍልጦ ከም ዘይህብ ኣፍሊጡ። እቲ ፈደራላዊ ትካል ትማሊ ኣማስዩ ኣብ ዘውጽኦ መግለጺ፣ ቅድሚ ሒደት መዓልታት ብህወሓት ተቐባልነት ዘይረኸበ ውሳንኡ ብምጥቃስ፣ ኣገደሲ ዝኾኑ ቅድመ ምድላዋት ከም ዝተገብረ ከየፍለጠ ዝካየድ ብምዃኑ ተቐባልነት ከም ዘይብሉ እዩ ሓቢሩ። እቲ ቦርድ ኣብ ዝሃቦ ውሳነ፣ ነቲ ብሰንኪ ኲናት ትግራይ ወግዓዊ ኣፍልጦ ተኸሊኡ ዝጸንሐ ህዝባዊ ወያነ ሓርነት ትግራይ ወይ ህወሓት ብፍሉይ ኩነታት ብምምዝጋብ ወግዓዊ ምስክር ወረቐት ኣፍልጦ ከም ዝሃቦ ገሊጹ ነይሩ እዩ። እንተኾነ ህወሓት ብሰንበት ኣውጺኡ ኣብ ዝነበረ መግለጺ ንውሳነ እቲ ቦርድ ከም ዘይቅበሎ ኣነጺሩ እዩ። መንግስቲ ፈደራል ኢትዮጵያ ብወገኑ ህወሓት ሕጋውነቱ ዳግም ንኽረክብ ብውዕል ፕሪቶርያ ዝግደደሉ ኩነታት ከም ዘይብሉ ኣፍሊጡ ኣሎ። ቤት ጽሕፈት ርክባት መንግስቲ ፈደራል ኣብ ዘውጽኦ መግለጺ፣ ሕጋውነት ህወሓት ኣግባብ ብዘለዎ ብኣሰራርሓ ሃገራዊ ምርጫ ቦርድን ጥራይ መዕለቢ ክረክብ ዝግብኦ ጉዳይ እዩ ኢሉ። ህወሓት ካብ ቦርድ ምርጫ ዝረኸቦ ቅኑዕነት ኣለዎ ዝበሎ ሕጋውነት ክቕበልን እቲ ምስሕሓብ በዚ ከብቅዕን ድማ ኣተሓሳሲቡ። ህወሓት ብመሰረት እቲ ዝተመሓየሸ ኣዋጅ ሕጊ ምርጫ ንኽምዝገብ ኣድላዪ ዝበሃል ምትሕብባር ከም ዝገበረን ናብ ቦርድ ምርጫ ደብዳበ ምጽሓፉን መንግስቲ ፈደራል ይገልጽ። መንግስቲ ፈደራል ግን ኣብ መግለጺኡ፣ መንግስቲ ጉዳይ ሕጋውነት ህወሓት መዕለቢ ንኽረክብ ልዕሊ ዝግብኦ ጻዕሪ ገይሩ እዩ ብምባል፣ ብውዕል ፕሪቶርያ ክገብሮ ካብ ዝግብኦ ንላዕሊ ከይዱ ምስቲ ውድብን መረጽትን ተኸታታሊ ዝርርብ ምክያዱ እውን ኣዘኻኺሩ። ቦርድ ምርጫ ኢትዮጵያ ብመሰረት ዝተመሓየሸ ሕጊ ምርጫ ኢትዮጵያ ምዝገባ ውድባት ፖለቲካን ስነ ምግባርን ንህወሓት ብፍሉይ ኩነታት ምምዝጋቡ ይዝከር። ህወሓት ግን ነዚ ነጺግዎ እዩ። መንግስቲ ፌደራል ከኣ ብውዕል ፕሪቶርያ ሕጋውነት ህወሓት ክመልስ ከም ዘይግደድ ዕላዊ ገይሩ ኣሎ። ኣብ ከምዚ ኩነታት እዩ ከኣ ህወሓት ሎሚ ድሕሪ ቀትሪ ጀሚሩ ስሩዕ መበል 14 ጉባኤኡ ከካይድ። ኤርትራ ኣብ ዝሓለፈ ወርሒ 7 ካብ ሩስያ ብርክት ዝበለ ዝተፈላለየ ዓይነት ኣጽዋራት ንኽትገዝእ ድሌት ከም ዝረኣየት ማዕከናት ዜና ሩስያ ሓቢረን። እዚ ዝተገልጸ ከኣ ፈጻሚ ጉዳያት ኤምባሲ ኤርትራ ኣብ ሩስያ ናይዝጊ ሓጎስ ምስ ምክትል ሚኒስትሪ ጉዳያት ወጻኢ ሩስያ ሚኻኤል ቦግዳኖቭ ተራኺቡ ብዛዕባ ዝምድና ክልቲአን ሃገራት ከም ዘተዩ ተገሊጹ ኣብ ዘለወሉ እዋን እዩ። ኣብቲ ብማዕከናት ዜና ሩስያ ተዘርጊሑ ዘሎ ሓበሬታ ኣብ መንጎ እዞም ሰበስልጣን ኣብ ዝተገብረ ርክብ ኤርትራን ሩስያን ንክልቲአን ኣብ ዘርብሕ ንግዳዊ ርክባት፣ ቁጠባዊ ከምኡ ድማ ሰብኣዊ ምትሕግጋዝ ምስፋሕ ከካይዳ ከም ዝተሰማምዓ ክሕበር እንከሎ፣ ነቲ ኣብ ከም ውድብ ሕቡራት ሃገራትን ካልኦት ዓለም ለኻውያን መድረኻትን ዘለወን ፖለቲካዊ ምትሕብባር ድማ ክዕብዮ ምርድዳእ ከም ዝገበራ ተገሊጹ። ብጀካ እዚ ድማ ኣብቲ ዜና ተገሊጹ ከም ዘሎ፣ ኤርትራ ኣብ ዝሓለፈ ወርሒ 7 ብርክት ዝበለ ዝተፈላለየ ዓይነት ኣጽዋራት ካብ ሩስያ ክትገዝእ ድሌት ከም ዘርኣየት ተሓቢሩ። ከም ዝፍለጥ ኤርትራ ኣጽዋራት ከይትገዝእ ካብ 2009 ክሳብ 2018 ብውድብ ሕቡራት ሃገራት እገዳ ተነቢርዋ ዝነበረ ኮይኑ፣ እቲ እገዳ ኣብ 2018 ምስ ተላዕለ ግን ፑቲን ብዘሕለፎ ፍሉይ ትእዛዝ ሙሉእ ወተሃደራዊ ቴክኒካዊ ምትሕብባር ምስ ኤርትራ ዕላዊ ገይሩ ነይሩ እዩ። እዚ ማለት ከኣ ሩስያ ንኤርትራ ኣጽዋራት ክትሸጠላ ፈቒዱ ነይሩ እዩ። ሕጂ ድማ ኤርትራ ካብ ሩስያ ብርክት ዝበለ ዝተፈላለየ ዓይነት፣ ማለት ብብዝሒ፣ ብዓቐን፣ ብዓይነት ዝተፈለየ ኣጽዋራት ንምግዛእ ድሌት ኣርእያ ኣላ። ድሕሪ ኲናት ሱዳን ኣብ ኢትዮጵያ ተዓቒቦም ዝጸንሑ ኣስታት 800 ሱዳናውያን ተራእዩ ንዝበልዎ ስእነት ጸጥታን ዋሕዲ ቀረባትን ተቓዊሞም ኣብ ወሰን ጽርግያ ንሰለስተ ኣዋርሕ ድሕሪ ምጽናሕ ካብ ከባቢ መዓስከር ኣውላላ ብእግሮም ናብ ሃገሮም ገጾም ሱዳን ይምለሱ ከም ዘለዉ ተገሊጹ። ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኣውጺኡ ኣብ ዘሎ ሓበሬታ፣ ኣብ ሱዳን ብሰንኪ ዘሎ ስእነት ጸጥታ ኣብ ምምላስ እቶም ባዕላቶም ዝነቐሉ ስደተኛታት ኢድ ከም ዘይብሉ ሓቢሩ። እቶም ስደተኛታት እውን ብኡ ኣቢሎም ናብ ካልኦት ጎረባብቲ ሃገራት ንምቕጻል ደኣ እምበር ኣብኡ ክጸንሑ ድልየት ከም ዘይብሎም እዮም ዝሕብሩ። ብወገን ሱዳን ድማ ምምሕዳር ዞባ ገዳርፍ ምስ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ስምምዕ ብምግባር ኣብ ገላባት ዝበሃል ከባቢ ሰለስተ መዓስከር ስደተኛታት ክህነጽ ተሰማሚዑ ከም ዘሎን ነቶም ካብ ኢትዮጵያ ዝምለሱ ዘለዉ ሱዳናውያን ስደተኛታት ድማ ክዕቅብ ምዃኑ ተሓቢሩ። ኣብዚ እዋን ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ከም ዝሕብሮ ብዶብ መተማ ኣስታት 800 ስደተኛታት ብእግሮም ናብ ሱዳን ይኣትዉ ከም ዘለዉን እቲ ቁጽሪ ዛይዱ ክሳብ 2400 ክበጽሕ ከም ዝኽእል ግን ትጽቢት ከም ዘለዎን ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።